سلام كمي توعلو زخبركم زخبركن تخاتلتي مدباتنا نلوم خا اب مدب كاب زنببنايو نقداماي كفال مصحف عوت مخان مرجاي بجون ماكسويل مركوس غيرنا نزدلنايو مدب قداماي كفالو نباخم نبلو مكتتالكم نعدم اب هيوت عوت مخان مرجاي حنت بتدغاغام تلعل حرغالا هيوت اجاديا مرجا ياتم زخونه سب هيوت عچا يلو بزح نمرغصيو زدغف ودعواي نطقታት ከምጻልካ ይኽእል ገሊኡን በአንጻሩ ምርጫ በመባል አእማን ዝኾነ ነጥብታት መምስ አብነታቶም ከምጻልካን ክሙግተካን ይኽእል እዚ ማለት ግን ክልቲኦም ቁንዓት ወይውን ክልቲኦም ጉጉያት አለው ወይካ ሓዲኦም ቁኑዕ ሓዲኦም ከዓ ጉጉ ያለው ክንብል ስለዝደለና ይኮና ኣብ መንጎዞም ክልተ አንጻር መርገጽታት ዘለው ወገናት ከም መንጎኛ ኮይና እንተንሪዮ እቲ እንህቦ መደምደምታ ካብ ዘናብ ላዕሊ ዝተጠቕሳ ሰለስተ ነጥብታት ክወፅእ ኣይምተገባውን እንተኾነ ንሕናውን ነቲ እዚ ነጥቢ ይቁኑዕ ወይ እዚ ወገኒ ጌጋ ኢልና ንእንህቦ መረዳእታ ኾነ ኣብድነታት ብኻልእ ሓሳባት ምስ ነመጎ ተቐሪቡ ነቲ ሓሳባትና ከፍርስ ዝጽግሞ ዘሎ ኣይመስለናን ምክንያቱ ኣብዚ ጉዳይ ዝኾነ ሰብ በየናይ መንፅር ይዝሪኦ ዘሎ እዩ እቲ ኣገዳሲ ነጥቢ ንዓይ ኣብ ህይወተይ ዝጎነፈኒ ወይ ንበቐረባ ዝፈልጦም ኮነ ካብ ዝሰማዕክዎ ብምምርኳስ ስለዝተዛረብኩ ፈጽሚ ሓሳብ ሒዘለኹ ማለት ኣይኮነን ስለዚ ከዓ ይመስለኒ እዛ ዕጫዶ ምርጫ ትብል ሓረግ ኣብ ትለዓለሉ ናብ ዕጋቢ መደምደምታ ዘይብፅሓካ ስለዚ ከዓ ነታ ዓወት ምዃን ምርጫ እዩ ወይ ከዓ ቃል በቃሉ ዓወት ምርጫ እዩ እትብል ብጆን ማክስዌል ዝተጻሕፈት ሓንቲ ካብ ብሉጻትን ኣዝዩ ብዙሕ ቀዳሕ ዝተሸጠት መጽሓፍ ምርኩስ ብምግባርን ካልኦት ዝተፈላለዩ ተመሳሰልቲ ጽሑፋት ብምውካስን ምስ ሕብረተሰብናን ኣነባብራናን እንዳዛመድኩ ንተኸታታሊ ክፋላት ከቕርበልኩም እየ ዕውት ምዃን ምርጫ እዩ ክንደይ ሰባት ኢና ኣብ ህይወት ዕውት ምዃን ንውሕዳት ጥራይ ዝተዋሃበ ጸጋ ጌርና ንወስዶ ክንደይ ካባና ኢና ኸ ዕውት ሰብ ምዃን ማለት ብንጹር እንታይ ማለት እዩ ብቐሊሉ ክርዳኣና ዘይክእል ገለገሌናስ ወረግ ዕውት ምዃን ማለት ምስ ህቡብ ወይ ሃብታም ምዃን ወይ ከዓ ጥዑም ፍቕራዊ ህይወት ምህላው ወይ እውን ምስ ሙሉእ ጥዕና ምውናንን ብምዝማድ ምድንጋር ፈጢሩ ዋላ ነተኣምር እኳ ክንርድኦ ዘጸግመና ልክዕ እዩ ልክዕ እዩ ክትበጽሖ ዘለካን ክትበጽሖ ትደልን እዞም ኣብ ላዕሊ ዝተጠቕሱ እንተኾይኖም ዕውት ምዃን ንዓኻ ንሱ እዩ ስለዚ ዘደናገርን ዘደንጹን የብልካን ወይ ከዓ የብልክን ግን ዕውት ምዃን ማለት ነዞም ኣብ ላዕሊ ዝተጠቕሱ ምብጻሕ ማለት እዩ ኢሉ ዝሓጎጎ ወይ ከዓ ስርዓት ዘልበሶ ከም ዘየለ ኣነጺርካ ምፍላጥ የድሊ ስለዚ መታን ብሓደ ክንሓስብ ዕውት ምዃን ማለት እወታዊ ክትገብሮን ክትበጽሖን ትደሊ ምብጻሕን ምትግባርን ኢልና ንረዳእ እዮም እወታዊ ክብል ከለኹ እቲ ክትገብሮን ክትበጽሖን እትደሊ ኣሉታዊ እውን ክኸውን ስለ ዝኽእል እዩ ንኣብነት ኣብ ልዕሊ ሓደ ሰብ ዝኣለምካዮ ኣሉታዊ ዕላማ ኣብ መፈጸምትኡ ምብጻሕ ማለት ዓወት ኢልካ ክትገልጾ ስለ ትኽእል እዩ ስለዚ ከዓ ኣብዚ ንዛረበሉ እወታዊ ዓወት ጥራይ ዕውት ምዃን ምርጫ እዩ ትብል ሓረግ ከም ኣምር ምስ ሰማዕካያ ጥራይ ክላግደፈና ምርጫ እንተዝኸውን ስለምንታይ ዝኹሉ ሰብ ይኽርትት ወይ ከዓ ንስኻ ንባዕልኻ ዕውት ዲኻ ኢልካ ሕቶቶ ዝብል ሓሳብ ዝመጻና ሰባት ንህሉ ኢና እዚ ከዓ ኣሉታዊ ሓሳብ ኣብ እወታዊ ስነ ሞጎት እዩ ስለዚ ንዝመጻና ባዕላዊ ኣሉታዊ ሓሳባት ንግዚኡ ወንዚፍና ዕውት ምዃን ምርጫ እዩ ክንሰምዕን ከለና ከመይ ማለት ክንብል እዩ ዘለና ከመይ ዝብል ለባ መጀመርያ ዓወት ካበይ ዝመጽእ ዓወት ከም ፍረታትን ኣሕምልትን ዕዳጋ ኸይድና ብገንዘብና ዓዲግናዮ ንመጽእ ወይ ከዓ ብፍልጠትና ተረዲእናዮ ንሓድር ወይ እውን ብዘለና ጥበብ ኣስተመቒርናዮ ንውዕል ኣምር ኣይኮነን ብዙሓት ሰባት ዓወት ምስ ፍሉይ ተውህቦ ስለ ዘነጻጽርዎ ዘይምዕዋት ምስ ተውህቦ ስለ ዘይብሎም ወይ ስለ ዝሓፅሮም ብምምስሳል ከመኻንይዎ ይኽእሉ እዮም እንተኾነ ተውህቦ ንበይኑ ዕውት ክገብረካ ኣይክእልን እዩ ኣብ ዝበዝሕ ኣጋጣሚ ሓደ ዕውት ሰብ ምስ ንርኢ ተውህቦ ኣለዎ ናይ ምባል ልምዲ ኣለና ዕውት ኩን እሞ ገለ ዓያሹ ከዓ ተውህቦ ኣለዎ ክብሉኻ እዮም ይብል ሓደ ኤድዋርድ ፔለሪን ዝበሃል ፈረንሳዊ ጸሓፊ
ተውህቦኻ ምልላይን ኣብ ተውህቦኻ ብዙሕ ፃዕርን ድኻምን ምፍሳስ ናብ ዓወት ከብፅሓካ ዓብ ተኽእሎ ኣለዎ እንተኾነ ተውህቦ ንበይኑ ግን ኣኻሊ ኣይኮነን ስለዚ ከዓ ዕውት ምዃን ኣብ መንጎ ፍልጠትካን ብልሕኻን ጥበብካን ተውህቦኻን ተመክሮኻን ምስ ናይ ምግባር ወይ ናብ ኣድማዒ ምቕያር ዓቕምኻን እዩ ዝዛመድ ደግመየ ዕውት ንምዃን ኣብ መንጎ ፍልጠትካን ብልሕኻን ጥበብካን ተውህቦኻን ተመክሮኻን ምስ ናይ ምግባር ወይ ናብ ኣድማዒ ምቕያር ዓቕምኻን እዩ ዝዛመድ እምበር ተውህቦ ንበይኑ ዕውት ክገብረካ ኣይክእልን እዩ ፍልጠት ንበይኑ እውን ዕውት ክገብረካ ኣይክእልን እዩ ከምኡ እውን ጥበብ ተመክሮ ንበይኖም ዕውት ክገብሩኻ ኣይክእሉን እዮም ንኣብነት ገለ ኣብ ኣሜሪካ ካብ ዝተገብረ መጽናዕትታት ከም ዝጽብጽቦ ልዕሊ 50 ሚእታዊት ወነንቲ ዝበለፃ 500 ካምፓኒታት ሲ ወይ ሲ ማይናስ ማለት ማእከላይ ውፅኢት ብዘለዎምን ብዝነበሮምን ተማሃሮ ኤን ዝውንና 65 ሚእታዊት ናይ ኣሜሪካ ሴኔተርስ ወይ ላዕለዋይ ሓጋጊ ባይቶ ኣባላት ዝኾኑ ካብ ዳሕረዎት ፍርቂ ኣብ ክፍሎም ዝነበሩ ተማሃሮ እዮም 75 ሚእታዊት ፕሬዚደንት ኣሜሪካ ዝነበሩ ኣብ ናይ ቤት ትምህርቶም ናይ ክለብ ተማሃሮ ካብቶም ዝደሓሩ እዮም ነይሮም ከምኡውን ልዕሊ 50 ሚእታዊት ሰብዋኒን ወይ ኣፈርቲ ሚሊዮነርስ ናይ ኮሌጅ ትምህርቶም ዘይዛዘሙ እዮም ስለዚ ዕውት ንምዃን ንዝተወሰኑ ወገናት ዝተሓዘ ከም ዘይምዃኑ ካብዚ ክንግንዘብ ንኽእል እሞ ዕውታት ክንከውን ደኣ እንታይ ክንገብር ኣለና መጀመርያ ዕውታት ክንከውን ንእንሕተቶ ዋጋ ክንከፍል ድልዋት ዲና እወ እንኽእሎ ዋጋ እዩ ተውህቦ ንበይኑ ደኣዩ ዕውታት ክገብረና ዘይክእል እምበር ኣብቲ ዕውት ናይ ምዃን መስርሕ ሓደ ካብ ኣገደስቲ ነጥቢ እዩ ስለዚ ብኡ ንጀምር ብዛዕባ ተውህቦ ኣብ 3 ነጥብታት ከፊልና ክንርኢና ሓደ ኩሉ ሰብ ተውህቦ ኣለዎ ኩሉ ሰብ ብምዃኑ ጥራይ ኩሉ ማዕረ እዩ እንተኾነ ኣብ ተውህቦኡን ዓቕምታቱን ይፈላለዩ ገለ ብዙሕ ተውህቦ ብዙሕ ዓቕሚ ክህልዎ ይኽእል ገለ ከዓ ብተዛማዲ ሒደት ዓቕምታት ወይ ተውህቦ ክህልዎ ይኽእል ግን ዝኾነ ሰብ ይውሓድ ይብዛሕ ናቱ ተውህቦ ኣለዎ ተውህቦ ጥራይ ዘይኮነ እውን ዝያዳ ብዙሓት ጎሊሑ ዘድማዓሉ ዝሓየለ ጎድኑ ዝርከበሉ ሸነኽ ኣለዎ ነዚ ሸነኽ እዚ ምልላይን ምምዕባልን ግን ተርኡ ይኸውን ክልተ ነቲ እትብህጎ ግን ዘይብልካ ዓይነት ተውህቦ ዘይኮነስ ነቲ ዘለካ ተውህቦ ከተማዕብል ምፅዓት ሓደ ግዜ ወረ መብዛሕትኡ ግዜ ኣብ መንጎ ሓያል ጎድንናን ንብህጎ ዓውድን ዘሎ ፍልሊ ምርዳእ የፀግመና እዩ እዚ ከዓ ነዊሕን ከቢድን ዋጋ እዩ ዘኽፍለና ዋላ እኳ ኣብቲ ትብህጎ ዓውድን ኣብቲ ሓያል ጎድንኻን ዝርከበሉ ወገንን ክትነብር ዘብህግ እንተኾነ ሓያል ጎድንኻ ምፍላጥ ግን ኣገዳሲ እዩ ብብዙሕ ፃዕርን ዘይሕለል ዋጋን ዝደለኻዮ ክትበፅሕ ዓጋቲ ከም ዘየለ ዘማታ ኣይኮነን ግን ከምቲ ሓያል ጎድኒ ዘለካ ድኹም ጎድኒ እውን ኣለካ ስለዚ ኣብቲ ድኹም ጎድንኻ ዝያዳ ካብ ምስራሕ ኣብቲ ሓያል ጎድንኻ ምስራሕ እዩ ናብ ኣተኣማማን ዓወት ከብፅሓካ ዝኽእል ገለ ትዕዝብታት ከም ዝገልጾ ካብ ደረጃ 1 ክሳብ 10 ክመምዘኒ ተወሲዱ ዝኾነ ሰብ ዝገብሮ ፃዕሪ እንተበዝሐ 2 ኣሃዝ ጥራዩ ክዓቢ ዝኽእል ብፍላይ ከዓ ኣብቲ ድኹም ጎድኑ ዝበሃል ስለዚ ኣብቲ ድኹም ዝበሃል ጎድንኻ ትፅዕት እንትሰርሕ እንተሃሊኻ ንኣብነት 4 ኣሃዝ ነይርካ ንበሎ ማለት ዓቕምኻ ኣብዚ ዓውዲ ዝትሕት ብምዃኑ 4 ካብ 10 እዩ ዝምዘን ንበሎ ስለዚ ከም መንፅር እዚ መፅናዕታዊ ትዕዝብቲ ኣብዚ ዓውዲ ዝፃዓርካ ፅዒርካ ካብ 4 ናብ 6 ኢኻ ክትዲብ ኣብዚ ዓውዲ እዚ ሓያል ጎድኖም ኮይኑ 7 ኣሃዝ ተውህቦ ዝፀንሖም ምስ ፀዓሩ ከዓ ክሳብ 9 ልዕሊኡ ናይ ምኻድ ተኽእሎኦም ዕዙዝ እዩ በኣንጻሩ ንዓኻ ናይ ተወዳዳርነት ብድሆ የስዕበልካ ኣሎ ማለት እዩ ኣብቲ ሓያል ጎድንኻ ዝበሃል ምናልባት ተውህቦኻ 7 ወይ 8 ነይሩ ክኸውን ይኽእል እዩ ድሕሪ ፃዕርኻን ድኻምካን ድማ ዕውት ናብ ዘብል ደረጃ ይዓብየልካ ማለት እዩ ስለዚ ኣበይ ትወፍር ምፍላጥ ብልህ እዩ 3 ነቲ ተውህቦኻ ብልጫን ዕቤትን ኣብ ዘንፅፈሉ ምርጫታት ምስራሕ ኣብ ሓያል ጎድንኻ ክትሰርሕ እንተወሲንካ ብተፈጥሮኻ ወይ ተውህቦኻ ንብዙሓት ፀብለል ኣብ ትብለሉ መድረኽ ኣለኻ ማለት እዩ ስለዚ ከዓ ኩሎም እትወስዶም ውሳነታትን ምርጫታትን ነዚ ዘማእከሉ እዮም ዝኾኑ ብፍላይ ከዓ ፀዓትካ ዓቕምኻ ኣብ ምዕባይ ይውዕል ማለት እዩ
ስለዚ ከም ዝኾነ ሰብ ህያ ፈጣሪ ዝኾነ ተውህቦ ከም ዘለካ ኣሚንካ ኣብቲ ንኻልኦት ሓያል ጎድኖም ንዓኻ ግን ድኹም ጎድንኻ ዘይኮነስ ኣብቲ ሓያል ጎድንኻ ብምትኳርን ምስራሕን ከምኡውን ኩሎም ምርጫታትካ ፀዓትካን ኣብዚ ዝሓየለ ወገንካ ብምውዓል ክትሰርሕ እንተጀሚርካ ዕውት ናብ ዝገብር ሓዲድ ህይወት ስጉምኻ ፈሊምካ ኣለኻ ማለት እዩ። ኣብ ምዕራፍ 2 ይራኽበና። ዝኸበርኩም ተኸታተልቲ መደባትና ንመደባትና እንተፈቲኹሞ ሼር፣ ላይክ፣ ሳብስክራይብ ምግባርን ንዘለኩም ርእቶታት ኣብ ናይ ኮመንት ሴክሽን መፅሓፍን ኣይትሕማቑ። ብሮክ ምሸት